يوتيوب يتعاطيني ريبورت غيرو كم محبراو ميديا نخطفي تغير نيرنا كل سب فتاوي خمالتي يخونن ناتك حماق وندمنا فتاو موسيل لمصكانينا ابزح هذه ساعات ناتكم حاجز يدليني فاميلي سلام فاميلي همنيكم دحنا ديكم انا دحنا يزغير مسكن نبوزح معلتات ياو كاو يوتيوب طفي نيرنا ياو كاو يوتيوب نمتاي طفي لكم بوزحاتكم تصحفوا لنيركمنا يوتيوب سلال تعاصي بستفتره چغري ياو كاو يوتيوب طفي نيرنا لما انت متي زلخ فاميلي بحدش يوتيوب يتعاطيني ريبورت غيرو ايميل ون كفتلي قالن برغت عوي يوتيوب شانال يو خبي يوتيوب شانال تعاطيكا كان بحدش كاو زيرو الكا تجمر تلخا قدم حزي افت عوي يوتيوب شانالي كجمر تلخو يوتيوب بزح توغان فوتات يغاطمن نيرو ግን ተስፋ ለቆረጽኩ አውዝ ደረጃ ዚ ንخبጽح يوتيوب شانالي ብዙሕ ለፊአልየ ክንደይ ለዓልን ታሕትን ይለልየና يوتيوب شانال عوي درجة صحة تعاطيكا كم بحدش هيلكا كتجمر تلخ يوتيوب بتعم خبيديو جند ما فاميلي منم كجبر يخالكن ياو موبايلي سلالتفاتون يوتيوب شانالي ترقاقامي موكيرويو كخفت لي خالن يوتيوب شانالينا ياو هنا خمت اني فاميلون افتر يوتيوب شانال افتر عوي بزح فيديوهات يسعني رأي لزعان كل فيديوهاتون بزعا مونتايز كم يجيركم كفليت تسرحوا كم يجيركم سرح سنة مناسيات غرفو يوتيوب كم يجيركم لخفلني كل حدو زاريون يرنا بزحات سواتون دسولو من لو كمون نمتاهم زلكات زار بزح ريبورتات وني جبرني يوتيوب شانالي نخاطصونا ياو فاميلي انا خمس مغاري جيجات خوينو اندعي انا مالت كل سو نخربح كل سو نخلوط كل سب عوي درجة خصح منيوتو إينا تدقاقام ريبورت وني قبرني يوتيوب شانالينا كسرح اللهو نيخالكون موبايلي ومستطفيو حدش يوتيوب شانالي خفيت لله تلنا يوتيوب شانال كخفت لي سلالي خالنا فاميلي كم توترو أجو خبرتنا لكم كاو زيرو سبسكرايبر جميرة عوي درجة نخصح لحقزكم نحواتي حاجز يلين له أنا حاكم تحمق تصبق أو عادي خوينا سريحين خلوات لزارنا ورك حاكم هنا يوتيوب شانالي تعاطيله تسفاي قرضكم مخنياتهم بزح تختال لني بزح الفوتو نلو ناي بروجرام لكاتاتلو له ياو انا كوابزال توسنا معالتات كتفاكم تلهو تخون كا يوتيوب طفي قنالكم بستفعلي سوشيال ميديا سلك بمدوالي هون بزح نغرات تتواوعن نلو وركم حواتي كبرتي هاللي እና فاميلي ناوترو حاجزكم ناوترو دغفكم اي فليني كل يمصنيخو مخنياتهم تسفا اي قرصن عدينا عي كندبو كندنا خوينا خطابين تلا تسفا لي قرصتيانا انا غن يوتيوب يتعاطيله تسفا نخي قرص كادي صنعات حبو سنيقه ياو بحدش يوتيوب شانال يمصيكم نيخنا فاميلي زي يوتيوب شانال زي نايو عليو بزح لفع كله الدخم كله كوتاس خندي نجر لحلف كل يوتيوب شانال يتعاطيو زيت كاتاتر زلخوم انا موسى شاكور يوتيوب شانال حدش هنا فاميلي بتعمي انا قراتيني مخنياتهم يوتيوب شانالي صريح لي كوتاس اباي زورياون بزحات سوات نحجزني نتباوعني مسائل سرحو ساعات ونيرم كلهم يوتيوب شانالي نخعبي عوي استواصو غيرم يوم كبرت ولاديتيون مساينا سرحت يوتيوب شانال بزح تختال نخركب ولاديتيون عوي استواصو غيرنا ياو مانم فاميليون ايسمعن يوتيوب كم تعصب مخنياتهم تفضلوا ياكم يوتيوب تعاصيكا كم بحدش هيلكا كتجمر تلخا بزح ነገር ይለጋጥመከና فاميلي انا ناخو مص زلخو خندينا كبيد مخانو بحدش يوتيوب مصا يفلطينا فاميلي عاوزي حاجزكم دغفكم اي فليني بزحات تخاتلتيون از فيديو زريكم لايك شير سبسكرايب كم تغورونو على مولو تسفاينا فاميلي نحما تطقيمو لي خوني سوشيال ميديا كوتاس كل سنه نخربح سلا يوتيوب اغنزو سلا سرح سنه قرف بلول ياو سلا يوتيوب صينا نيره تدغاغامي سلا يوتيوب يمهر نيره كوتاس قالوتون مزناغع بروجرامات يسرح نيرنا كاو ግን ብዙሕ ሪፖርት ኣብ ዩቲዩብ ይልመጸ ብዛዕባ ዩቲዩብ ለምርኩ ማለት ኣነ ሕድሕዱ ምዝራው ንኻሊ ሰብ ተስፋ ክኾነ እዩ ንኻሊ ሰብ ዕቤት ክኾነ እዩ ኣብታ ኣነ ለሕለፍኩ ኣብ ዩቲዩብ ዘመነይ ብዙሕ ነገር ተማሂረ እየሞ ትትምርትሱ
ንብዙሓት ማሕበረሰባት ኣካፊለ ካባይ ተማሂሮም ዓብይ ደረጃ ለይወፅሕሉ ምክንያት የለን ናይ ዕቤት ናይ ሓጎስ ናይ ብዙሕ ነገር ልሕጉሶም ተኸታተልቲ የለውና ያው ኣፍታ ኣነ ልወፅሕዎ ደረጃ ንኽወፅሑ እውን ኩሎም ተኸታተልተይ ያው ሓቦን ምስና ያው ዕቤት ኣብዚ ሕዚ ሰዓት ብዙሕ ሰብ ናብ ስደት ይኸድ ኣሎ ስራሕ ስእነት ሒዝዎና እስታት ብልብል ንኽቐርፍ ያው ሓደ ቪድዮ ክንደይ ከም ዝኸፍለኒ ስለ ዩቲዩብ ከመይ ጌርካ ሞኔታይዝ ከም ትገብር ክፍሊ ጀሚርካ ከመይ ጌርካ ብዙሕ ተኸታሊ ትረክብ ልብል ለምርክዎ ብዙሕ ሪፖርት ተገይሩ ፋሚሊ ዩቲዩበይ ንኽዳኸም ዩቲዩበይ ንኸይዓቢ ክንደይ ነገር ተገይርና እዚ ንዓይ መምሃሪ እዩ ኮይኑኒ ምክንያቱም ሰብ ሓጎስካ ምሳኻ ክህሊ ተሎ ኣብ ሓዘኑ ግዴታ ምስኡ ክትኾን ኣለካና ያው ኣነ ዓብይ ትምህርቲ እዩ ኮይኑኒ ፋሚሊ ፈጢሩ ለይጠልም ፈጣሪ ጥራይ ኣሎ ምሳይ ኩሉ ሻዕ ብተስፋ ኢኻ ትነብርና ኣነ እውን ተስፋ ብለይ ምቑራፅ ያው ካብ ወላዲተይ ስለ ተማሃርኩ ሓድሽ ዩቲዩብ ቻናል ከፊተ ናባኹም ክመፅእ ኢለ ፋሚሊ ሓድሽቲ ደስ ደስ ዝብሉ ፕሮግራማት ሒዘልኩም ክመፅየና ፋሚሊ ያው ኣነ ሎማዓንቲ ብጣዕሚ ይቅር ኢልኒ እስካዕ ክንዲዚ ሪፖርት ገይሩ ዩቲዩብ ቻናለይ ክዕፀ ይኽእል ኣብዚ ሕዚ ሰዓት ናትኩም ሓገዝ የድልየኒ ፋሚሊ ምክንያቱም እዚ ዩቲዩብ ቻናለይ ያው ከም ዝፍለጥ 116,000 ሰብስክራይበር እዩ ነይሩ ግን ድማ ሕዚ ካብ ሄለ ስለ ልጅምር ኣለኹ ኩልኩም ተኸታተልቲ ሙሴ ሻኩር ናብ ዝተፈላለየ ኣሕዋተይ ኣኽበርተይ ፈተውተይ ንኽበፅሕ ሼር ላይክ ሳብስክራይብ ናገርኩም ኣተባብዑኒ ከምቲ ቀደም ኣብ ጎነይ ነበርኩም ኣብቲ ደስ ኢልኒ ኣብቲ ዕቤት ለርእዩ ነበርኩ ኣብ ጎነይ ኮንኩም ትሕግዙ ነበርኩም ሕዚ እውን ያው ኣብ ሓድሽ ዩቲዩብ ቻናል ስለ መፅእ ዘለኹ ኩልኩም ያው ሄለ ስለ ልጅምር ዘለኹ ኣነ ሓውኩም ኣብ ጎነይ ኮንኩም ላይክ ሼር ሳብስክራይብ ናገርኩም ናብ ዝተፈላለዩ ኣሕዋትኩም ናብ ዝተፈላለዩ ኩሎም ብዩቲዩብ ዝፈልጡ ኣሕዋተይ ናኦም ንኽተውፅሑለይ ብትሕትና ይለዎ እና ክቡራት ተኸታተልተይ ካብኡለ ብጣዕሚ ብዙሕ ዝሰርሖም ስራሕትታት ስለ ዘለው ሜቢ ንሽን ክኸብደኒ ይኽእል እዩ ምክንያቱም ዩቲዩብ ከም ብሓድሽ ክትጅምር ተለኻ ያው ብዙሕ ተኸታሊ እስካዕ ትበፅሕ ንእሽተይ ነቸግር ኢና ያው ቪድዮ ብምርኣይ ከምኡ እውን ሰብስክራይብ ብምግባር ላይክ ብምግባር ሼር ብምግባር ኣብ ጎነይ ኮንኩም ንኽትሕግዙኒ ካብ ማሕበራዊ ሚድያ ንኽጠፍእ ተገይሩ ካብ ዩቲዩብ ግን ድማ ያው ፋሚሊ ኣነ ግን ሓቦ ሰኒቐ ተስፋ ኮይኑኒ ከም ዝትሪእዎ ኣለኹም ምንም ህምለይ መሰለኒ ዩቲዩብ ቻናል ተኸደ ዩቲዩብ ቻናል ይመፅእ ያው ዋና ዕድመን ጥዕናን ያው ፈጣሪ ይዓድለኒ ዕድመን ጥዕናን እዩ ዋናና ያው ዩቲዩብ ቻናል እውን ኣጥርዮ እምበር ኣይጥርየንን ያው ዩቲዩብ ቻናል ከፊተ ኣለኹ እውን ያው ፈጣሪ ንዓኻ ለወሎ ናብ ምንም ይኸድና ፋሚሊ ከምዚ መፅእ ዘለኹ ሕጉስ ኮይነ ምንም ህምለይ መሰለኒ ፈጣሪ ዝተመስገነ ይኹን ዕድመን ጥዕናን ይሁንዮ ዩቲዩብ ቻናለይ ተዓፂለ ሓዚነ ከምቲ ሶም ዝሓሰብዎ ተዝኸውን ያው ዩቲዩብ ቻናል ሓዲገ ሓዚነ ተስፋ ቆሪፀ ናብ ካሊእ ነገር ንክኣቱ ኢና ኣነ ግን በቃ ልዑል ፈጣሪ ዝተመስገነ ይኹን ዩቲዩብ ቻናል ተኸደ ዩቲዩብ ቻናል ይመፅእ ብልብል ዩቲዩብ ቻናል ከፊተኒ ይኹንና ፋሚሊ ኣነ ኣብቲ ሞባይል የነበረኒ ሰዓት ሰሪሐ ለጥረኽቦ ዓብይ ዩቲዩብ ቻናል ንብዙሓት ኮታስ ንቤተሰበይ ክንደይ ልሕግዘሉ ነበርኩ ዩቲዩብ ቻናል ተዓፂንኒ እና ብጣዕሚ ልሕዝን ሰሪሐልየ ለፊዐልየ ክንደይ ነገር ሰሪሐልየና ቀፃሊ ብዙሕ ዝሓሶም ስራሕትታት ኣለዉ እሱ ዩቲዩብ ቻናል እዚ ክሰርሖ ዝኽእልና ብሞራል ኣጆኻ በርትዕ ሓድሽ ዩቲዩብ ቻናል ክፈት ለይዓቢ ነገር የለን ካብ ብዙሓት ሰባት እውን ፈተውቲ ከም ዘለውካ ፀላእቲ እውን ክህልውካ ይኽእሉ እዮምና ፈተውተይ ኩሎም ተስፋ ከይትቆርፅ ፀላእ ደስ ከይብሎ ናበሉ ብዙሓት ናተባብዑ ነይሮም ኣነ እውን ሓቦ ሰኒቐ ያው ወላዲተይ ንዓይ ክትዕቢ ክንደይ መስዋዕቲ ከፊላ ኣብዚ ደረጃ እዚ ንክበፅሕ ዝገበረትኒ ወላዲተይ እያና ደጊመ ደጋጊመ ንኽብርቲ ወላዲተይ ለመስግን ኮታስ ብዙሓት ተኸታሊ ስለለለካ ብዙሕ ፈታዊ ስለ ዘለካ ብኡ ልክዕ እውን ብዙሕ ፀላእ እዩ ዘለካና ያው ፋሚሊ ግን ኣነ ካብ ዜሮ ጀሚረ እውን ዓብይ ደረጃ ከም ዝበፅሕ ከሪኦም ይደልየ ምክንያቱም ኣብ ጎነይ ብዙሓት ተኸታተልተይ ነይሮም ከምኡ እውን ኣዕርኽተይ ፈተውተይ ግን ኣብዚ ሰዓት ኣብ ጎነይ ለለዉ ፈተውተይ ከም ዘለዉ ኮይኖም ናየ ሕማቕ ናየ ውድቀት
استفلاليو يوتيوب شانالات ريبورت يقبرن نيرنا منم بزي بدلكو بزي تبع خونا ያው سبيه ود ሰብ ፍጹም ሰብ የለን ያው ጌጋታት ከሊ ይኽእል ግን ድማ ኣነ ብዙሕ ሪፖርት ልመፀኒ ኣብ ቪድዮ ለጻንኮ ስለ ዩቲዩብ ትምህርቲ ኣብ ልጀመርኩ ሰዓት እዮም ከምዚ ሪፖርት ተገይሩ ብዙሕና ዩቲዩብ ቻናል ከዓጽን ልኽኣለ ማለት ናይ ዓለ ኢሜል ፓስወርድ ኩሉ ሞኪረ ኣብኡ ነበረ ኮታስ ገንዘብ ልሰራሕ ኩሉ ከይተረፈ ይተዓጽንየና ኣብዚ ሕዚ ሰዓት ኣነ ነፃ ኣገልግሎት ዩቲዩብ ሰሪሕካ ትልወጠሉ እዩ ምንም ዓዊ ስለ ዝኾነ ዩቲዩብ ቻናሌ ሜቢ ብዙሕ ተኸታሊ ስለ ነበረኒ ክሓዝን ይኽእል እየ ወዲ ሰብ እየ ግን ድማ ኩሉ ንፈጣሪ ይህበዮ ያው ፈጣሪ ፈጢሩ ለይጠልም ስለ ዝኾነ ያው ኣነ እውን ኣብዚ ደረጃ ዝንኽበፅሕ ብዙሓት ሰባት እውን ይሕጉዝን ኣለዉ እዮም ወላዲተይ ግን ኣይነግራን ምክንያቱም ከይትበሳጮ ከይትሓዝን ምክንያቱም ብዙሕ ለፊእና ኣለና እዚ ዩቲዩብ ቻናል ዝና ኮታስ ከለ ይደሊ ብጣዕሚ ብዙሓት ሰባት ዩቲዩብ ቻናለይ ልዕሊ 100 ምናምን ሽሕ ኣብ 2 ዓመት ንኽበፅሕ ሓጊዞምን እዮም ኣብ ተወሰነ መዓልታት ካብ ሎምፁ ዩቲዩበራት ሓደ ኮይነ ነይረና ሕዚ ግን ካብ ዜሮ ክጅምር ተለኹ ብዙሕ መሰናኽላት ኣጋጥመኒ ይኽእል እዩ ብዙሕ ነገር ማለት ተኸታተልተይ ንዓይ ልፈልጥኒ ብዛዕባ ዩቲዩብ ቻናል እዩ ዩቲዩብ ቻናል እውን ኣይተዓፀየን ሰርች ጌርኩም እውን ይመፅእ ግን ንዓይ ኢሜይልና ፓስወርድ እተይ ክኸፍቶ ተለኹ ግን ኣውፂኒ እዩ ኣንጢርኒና ክኸፍተልና ስለለይከኣለ ካብ ሶሻል ሚድያ እውን ጠፊአ ነይረአና ጠፊአ ንኸይቐርብ ልብል ሓድሽ ዩቲዩብ ቻናል ከፊተ ሓቦ ሒዝኒ ኣነ እውን ሎማዓንቲ ጀሚረ ኣለኹ ናባኹም መፅኒ ይኹና ተኸታተልተይ እውን ስለ ዘለኹም ምሳይ ካብ ልቢ እየ ለመስግን ኣብዚ ደረጃ ንኽበፅሕ ዓብይ ኣስተዋፅኦ ዝገበርኩም ናይ ተኸታተልቲ ኢኹምና ወግዒ ናይ ዝበዝሐ ትርጉም የብሉን ፋሚሊ ንዓኹም ከረድእ ብልብል እየ እዚ ዩቲዩብ ቻናል እዚ ምኽፋተይ ሎማዓንቲ ናባኹም መፅየ ዘለኹና ኩልኹም ተኸታተልተይ ላይክ ሼር ሳብስክራይብ ናገርኩም ኮታስ ኣብ ዩቲዩብ ዝፈልጦን ኣሕዋተይ ንኽተውፅሑለይ ይላዎ እና ናይ ሎማዓንቲ ፕሮግራመይ ሓድሽ ዩቲዩብ ቻናል ከፊተ ያው ዝተፈላለዩ ፕሮግራማት ክፅዕነሉ ሓድሽ ዩቲዩብ ቻናል ከፊተ እኒኹና ኩልኹም ኣብ ጎነይ ነበርኩምን ኣብ ጎነይ ከም ትህልዩ በዓል ሙሉእ ተስፋይና ናይ ሎማዓንቲ ቪድዮ እዚ ይመስል ነይሩ ቀፃሊ ደስ ዝብሉ ቪድዮታት ሒዝናልኩም መፂና ቀፃሊ ብካልኦት ቪድዮታት እስካ ንምለስ ሰሰናይ ንዓኹም